أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ድሓለፉ ህዝብታት ረቢ ስብሓንሁ ወተዓላ ዕድመ ናቶም ነዊሕ ገይርዎ። ነቢይላህ ኑሕ ጥራሕ እንድሕር ደኣ ርኢናዮ፣ ኣላህ ስብሓንሁ ወተዓላ ኣብ ዳዕዋ ጥራሕ ክንደይ ኣቐሚጥዎም? 950 ዓመት ንደቂ ሰባት ክጽውዑ፣ ንዑ ረቢ ፈርሑ ክብልዎም። ቅድሚኡ እውን 40 ዓመት ቅድሚ ምልኣኾም ዕድመ ነይርዎም ማለት እዩ። ብድሕሪኡ ክንደይ ተቐሚጦም ከኣ ኣይንፈልጥን ማለት እዩ። ኩሉ እዚ እዞም ዝሓለፉ ህዝቢ ናይ እመት መሓመድ ሰለላሁ ዐለይሂ ወሰለም እንድሕር ደኣ ርኢና፣ ላኪን ዕድመ ናቶም ክንደይ እዩ እንድሕር ደኣ ኢልካ፣ ኣብ መንጎ 60ን ኣብ መንጎ 70ን ቁሩብ ካብኣቶም እዮም እንታይ ድኾኑ ማለት እዮም፣ እዚ ድሓልፍዎ። እዚ ድማ ብዓይንና ንሪኦ ዘለና ኣብዚ እዋን እዚ እንታይ ማለት እዩ? ደቂ ሰባት ዕድመ ናቶም ኣብ ከምዚታት ጥራሕ እዩ ድውዳእ። ኣሕዋተይ፣ ሒዝናዮ ዘለና ደርሲ ብዛዕባ ኣሽራጥ ኣሳዓ፣ ብዛዕባ ናይ ምልክታት ናይ የውመል ቅያማ ሒዝና ኣለና። ናብኡ ክንቅጽል ኢና። ናብቲ ደርሲ ንሕለፍ። الحمد لله حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على رسول الله وعلى آله وصحبه ومن والاه، وبعد. ክቡራት ኣሕዋት፣ ክቡራት ኣሓት፣ እቲ ሒዝናዮ ዘለና ድሩስ ብዛዕባ ኣሽራጥ ሳዓ፣ ምልክታት ናይ የውመል ቅያማ፣ ሎሚ እውን ኣብኡ ክንቅጽል ኢና። ናይ ሎማዓንቲ እንወስዶ ድማ እንታይ ኣለና? ነቢይ ሰለላሁ ዐለይሂ ወሰለም ዝነገሩና፣ ቀቅድሚ የውመል ቅያማ እንታይ ክመጽእ ኢሎምና ነቢ ዐለይሂ ሰላቱ ወሰላም? የክሱሩ ልቀለም ኢሎምና። እንታይ ክበዝሕ ኢሎም? ኪታባ ክበዝሕ ኢሎም፣ ጽሑፍ ክበዝሕ ኢሎም ነቢይ ሰለላሁ ዐለይሂ ወሰለም። ያኽዋኒ፣ እዛ ዘረባ እዚኣ እንድሕር ደኣ ርኢናያ፣ እቲ ዝበልዎ ነቢይ ሰለላሁ ዐለይሂ ወሰለም ሙምኪን ካብዚ እዋን እዚ ንላዕሊ ናቱ ምልክት ኣይንረኽበሉን። ከመይ እንድሕር ደኣ ኢልካ፣ ኣብዚ እዋን እዚ ኣብ ሙሉእ ዓለም ኪድ፣ እቲ ላይብረሪ ናይ ዓለም እንድሕር ደኣ ርኢኻዮ፣ እቲ መክተባት ናይ ዓለም እንድሕር ደኣ ርኢኻዮ፣ ክንዲ ምንታይ ድኸውን ላይብረሪታት ኣሎ። ገለ ገለ ላይብረሪታት፣ ያዕኒ፣ ዓማራ ብምሉኡ እንታይ መሊኡ? ክታብትታት መሊኡ። ንስኻ ካብ ቦታ ናብ ቦታ፣ ካብ ቦታ ናብ ቦታ፣ እሞኸ ብተፈላለየ ሳብጀክት ናቱ ድማ ኬድካ እንታይ ማለት እዩ? ዘይውዳእ ድኾነ ላይብረሪ ኣብ ዓለም ኣሎ ማለት እዩ። ያዕኒ፣ ኣብ ኣሜሪካ ይኹን ኣብ ጃፓን ቅድሚ ክንደይ፣ ያዕኒ፣ ደውፅእዎ እንድሕር ደኣ ርኢኻ፣ ሰንሰለት ዝኾነ ህንፃ፣ ኩሉ እዚ እንታይ ገይሮሞ ማለት እዮም? ኩሉ እዚ እንታይ ኮይኑ? መክተባ ገይሮሞ ወይ ድማ ላይብረሪ ገይሮሞ። እዚ እንታይ እዩ እዚ? ኣብ ሓንቲ መፅሓፍ፣ ያዕኒ፣ እታ ዝወሓደት መፅሓፍ ክትኮነሉ ትኽእል ንማለት ድሕር ደኣ ኢልናዮ 50 ሰፍሓ እንድሕር ደኣ ኮይኑ፣ 50 ገፅ እንድሕር ደኣ ኮይኑ፣ ካብኡ ንላዕሊ ገሊኡ ኣሎ 500፣ ገሊኡ ኣሎ 1000 ድኸውን ገፃት ዘለዎ ክታብቲ ኣሎ። እዚ ብምሉኡ ክንዲ ምንታይ ሕብሪ እዩ ናብኡ ተዘሪኡ ዘሎ ማለት እዩ። ካብኡ ቀጺልካ ረኣዮ፣ መዓልታዊ ኣብ ዓለም ድወፅእ መጋዜናት ክንዲ ምንታይ እዩ? መዓልታዊ ኣብ ዓለም ድወፅእ ኣብዚ እዋን እዚ ጋዜጣታት ክንዲ ምንታይ እዩ? ማእለያ ደይብሉ ጋዜጣታት፣ ማእለያ ደይብሉ እንታይ? ማእለያ ደይብሉ መጋዜናት ኣብዚ እዋን ይወፅእ። ካብኡ እስከ ሕልፍ ንብል ድማ ድሕር ደኣ ኣብዚ ኢንተርኔት ድሕር ደኣ ኣቲና ኸኒ፣ ኣብ ኢንተርኔት እንታይ ዓይነት ደየለ፣ ፌስቡክ ዲኻ ክትብል፣ ዋትስኣፕ ዲኻ ክትብል፣ ካልእ ካልእ እዚ ናይ ሶሻል ሜድያ እንድሕር ደኣ ርኢናዮ ኸ፣ ኣብኡ ድጸሓፍ ከ ክንዲ ምንታይ እዩ ኢልካ እንድሕር ደኣ ርኢኻ፣ ኣደዳ ደይብሉ ጽሑፍ ኣብኡ ኣሎ ማለት እዩ። መዓልታዊ ሓደ ሰብ እቲ ዝመጾሲ ካብ ዕድሚኡ ንላዕሊ ዝኸውን ጽሑፍ ይመጽእ ማለት እዩ። እዚ ብምሉኡ እዚ እንታይ እዩ ማለት እዩ? ከስረት ልቀለም፣ ከምቲ ዝበልዎ ነቢ ዓለይሂ ሰላቱ ወሰላም፣ ከስረት ልኪታባ ዝበልዎ ንሱ መጺኡ ብዓይንና ንሪኦ ኣሎና ኣብዚ እዋን እዚ። እዚ እንታይ እዩ ኣሕዋተይ? እዚ እንታይ እዩ ኣሕዋተይ? እዚ ሓደ ካብቲ ምልክታት ናይ የውም ኣልቅያማ እዩ ማለት እዩ። እንታይ ነቢ ሰለላሁ ዓለይሂ ወሰለም ድበሉና። ኣላሁ ኣክበር። እዚ ብዓይንና ንሪኦ ኣለና ኣብዚ እዋንና እዚ ማለት እዩ። ከዛሊክ ካብቲ ንወስዶ ናይ ኣሽራጥ ሰዓ ድማ እንታይ ኣለና? ካብቲ ምልክታት ናይ የውም ኣልቅያማ እንታይ ኣለና? ኣተሃውን ዓለ ሱነን። ገለገለ ሱናታት ነቢ ሰለላሁ ዓለይሂ ወሰለም ዝትግብርዎ ዝነበሩ ሱናታት እንታይ ይኸውን? እቲ ሰብ ሸለል እንዳበሎ ይመጽእ ማለት እዩ። ኣላሁ ኣክበር። እዚ ኣብ ብዙሓት ካባታትና ሙምኪን ይረኣይ ኣኽዋኒ። እዚ ክንጥንቀቐሉ ዝግባእ ጉዳይ ማለት እዩ። ነቢ ሰለላሁ ዓለይሂ ወሰለም እንታይ ኢሎምና? እታ ዝሓበሩና ሓዲስ ያዕኒ ንእሽተይ ሓዲስ እያ፣ ወይ ድማ እንታይ እዩ ያዕኒ ንሕና ኣብ ሓንጎልና ደይትመጽእ ሓዲስ እያ ዘኪሮምና ነቢ ዓለይሂ ሰላቱ ወሰላም። ንሳ ኸኣ እንታይ እዩ ኢሎምና? ኣብቲ ቅያማ ክቐርብ እንከሎሲ ሓደ ሰብ ብመስጊድ እንዳሓለፈ እንከሎስ እንታይ ክገብር ኢሎም? ረካዓተይን ከይሰገደ ክኸይድ ኢሎም ነቢ ዓለይሂ ሰላቱ ወሰላም። ወይ ድማ ኣብ ካልእ ሓዲስ ከኣ ነቢ ዓለይሂ ሰላቱ ወሰላም እንታይ ኢሎምና? ያዕኒ እቲ መሳጊድ ሲ መንገዲ ክገብሮ እዩ ገለ ሰብ ኢሎምና ነቢ ዓለይሂ ሰላቱ ወሰላም። እዚ መዓስ ኢሎም? እዚ ቀቅድሚ እቲ ቅያማ ምምጽኡ ኢሎም ማለት እዮም። ጠይብ፣ እዚ እንድሕር ደኣ ተርክ ሱነን ከምዚ ዝኣምሰለ እንድሕር ደኣ ኮይኑ፣ ንምንታይ እዚ ነተን ረካዓቴን ዝስገዳ ናይ መስጊድ ክትሓልፍ እንከለኻ ደይሰገድካየን፣ ወይ ድማ ንመስጊድ ኣቲኻ እንድሕር ደኣ ክልተ ባብ ኣለዎ ኮይኑ እቲ መስጊድ በዚ ኣቲኻ በቲ ትወፀሉ መስጊድ እንድሕር ደኣ ኮይኑ ብኡ ትሓልፎ፣ ንዚ ኣዘኪሮምና ኣነቢ ሰለላሁ ዐለይሂ ወሰለም። ጠይብ፣ እቲ ካልእ ከ እንድሕር ደኣ ርኢናዮ ኣሕዋተይ፣ ክንደይ ካባና ኣሎ ኣብዚ እዋን እዚ ሱነን ረዋትብ ደይሰግድ? ረዋትብ ኣየኖት እየን ኣሕዋተይ? እቲ ደድሕሪ ፈርድን ቀቅድሚ ፈርድን ዝስገድ ሱናታት ማለት እዩ። ከምዚ ብዙሕ ኣሎ፣ ብዙሕ ኣሎ ሰብ ደይሰግድ ማለት እዩ። ያዕኒ ብዙሓት ኣለና ካብዚ ጉዳይ እዚ ንዝንግዕ። ክንደይ ካባና ኣሎ እንታይ ድዝንግዕ? ሰላተል ዊትር ደይሰግድ ኣሎ ማለት እዩ። ከዛሊካ ካባና ያዕኒ ኣዱሓ ደይሰግድ ብዙሕ ኣሎ። ከምዚታት ብዙሕ ሱናታት ድሓልፈና ኣሎ ማለት እዩ። እዚ ሱናታት እዚ ምግዳፍ እንታይ እዩ ማለት እዩ? እዚ ሓደ ካብቲ ዓላማታት ናይ የውም ኣልቅያማ እዩ ማለት እዩ። ጠይብ፣ ከዛሊካ ኣሕዋተይ፣ ካብቲ ሱነን፣ ካብቲ ነቢ ዓለይሂ ሰላቱ ወሰላም ድጠቐሱልና ብዛዕባ ናይ ምልክታት ናይ የውም ኣልቅያማ ድማ እንታይ ኣለና? እንቲፋኽ ኣልኣሂላ። እንቲፋኽ ኣልኣሂላ እንታይ እዩ ማለት እዩ ኣሕዋተይ? እዚ ሂላል፣ ሕጂ ብትግርኛ ንሕና ወርሒ ኢና ንብሎ። እዛ ወርሒ እዚኣ ክትወፅእ እንኮላ፣ እዛ ወርሒ እዚኣ እንታይ ትኸውን? ኣብታ ቀዳመይቲ መዓልቲ ዳርጋ ብዓይኒ ትረኣይን እያ። ክንደይ ሰባት ሓተ እዚ ረመዳን ክኣቱ እንከሎ መብዛሕትኡ ግዜ እንታይ እዮም ዝገብሩ ማለት እዮም? ኣብ ብዙሕ ሃገራት እንታይ የምፅኡ? እዚ ቴሌስኮፕ የምፅኡ። ቴሌስኮፕ ገይሮም መታን ኣቕሪቦም ክርእይዎ፣ ከም ተረኣየት ምእንቲ ረመዳን ኣኺሉ ክብሉና፣ ወይ ድማ ረመዳን ተወዲኡ ዒድ ዓይዱ ምእንቲ ክብሉና ማለት እዩ። ላኪን ኣብታ ካልኣይቲ መዓልቲ ንፅባሒታ እንታይ ትኸውን ማለት እዩ? እታ ወርሒ ኩሉ ሰብ ይሪኣ እዩ ማለት እዩ። ድሕሪ መቕሪብ ፀሓይ ምስ ዓረበት፣ ሽዑ ኣብቲ ንምዕራብ ገፅካ እንታይ ትገብር ማለት እዩ? ንምዕራብ ገፅካ እታ ወርሒ ትሪኣ ኢኻ። እዛ ወርሒ እዚኣ ጠቢዐት ልሓል ኣብ ካልኣይ መዓልቲ ምውላዳ እንታይ ትኸውን? ንእሽትለይ እያ ትኸውን። እዛ ንእሽትለይ እዚኣ ቅያማ ክቐርብ እንከሎ ኢሎምና ነቢ ሰለላሁ ዐለይሂ ወሰለም እንታይ ክኸውን ኢሉ? ክትንፋሕ እያ ንሳ ኢሎምና። ክትንፋሕ እንታይ ማለት እዩ? ካብቲ መጠን ናታ ዝግባኣ ካብኡ ንላዕሊ ክትዓቢ እያ ኢሎምና። እዚ ምዕባያ እዚ፣ እዛ ወርሒ እዚኣ እንታይ እዩ ዘረድኣካ ኢሎም ማለት እዩ? እዚ ሓደ ካብቲ ዓላማታት ናይ የውም ኣልቅያማ ኢሎምና ኣነቢዩ ሰለላሁ ዐለይሂ ወሰለም። እዚ ጉዳይ እዚ እንታይ እዩ ማለት እዩ? እዚ ጉዳይ እዚ ሓደ ካብቲ ዝሕብረና ናይ የውም ኣልቅያማ ምእካል ማለት እዩ። ያኽዋኒ፣ ቅድሚ ዓሚ ወይ ድማ ዓሚ እንድሕር ደኣ ትዝክሩ ኾንኩም፣ ረመዳን ጾምና እንታይ ኮይኑ ማለት እዩ? ኣብ መበል 12 ረመዳን ምስ በጻሕና፣ ዓለም ብምሉኡ እንታይ ኮይኑ ማለት እዩ? ጥርጥር ዝኣተወሉ መዓልቲ በጺሑ ማለት እዩ። ንሱ ኸኣ እንታይ እዩ? እታ ወርሒ እንታይ ኮይና? ልክዕ ከምዚ መበል 15 መዓልቲ ትገብር ምልእቲ ወርሒ ትኾነሉ ልክዕ ከምኡ ኮይና ኣብ ክንደይ ማለት እዩ? ኣብ 12 መዓልቲ። ድሕር ዳ ሪኢኹም ሕጂ ኣብ ሶሻል ሜድያ ብዙሕ ተዛረቡሉ ፍቲ እዋን ትሎ ኣብ ዩቲዩብ ኣቲኹም ኣብ ገለ ኣቲኹም ክትርእይዎ ትኽእሉ ኢኹም። ነቲ ጉዳይ እቲ እንታይ ማለት እዩ? ብዙሕ ሰብ ኣጠራጢሩ፣ ገሊኡ ሰብ ኢሉ ላላ እቲ ሕሳብ ጌጋ እዩ ነይሩ፣ ኣቐዲማ ኣትያ ነይራ፣ ኣታሊሎምና እዮም፣ ገሊኦም ሰባት ከምዚ ኢሎም እዮም፣ እቶም ፈለኪይን ድርእዩ ንሳቶም እዮም ተጋግዮም። እንታይ ኮይኑ ኣብቲ ዓመት እቲ ኩሉ ሰብ ነንሕድሕዱ ክዛረብ ጀሚሩ፣ ገሪምዎ እቲ ሰብ እንታይ እያ እዛ ወርሒ እዚኣ መሊኣ ኢሉ ተዛሪቡ ማለት እዩ። እዚ እንታይ እዩ ዘረዳእካ ኣሕዋተይ? እንታይ እያ ነይራ? እዚ ሓደ ካብቲ ዓላማታት ናይ ዮም ኣልቅያማ እዩ ነይሩ። ንሳ እንታይ እያ ነይራ? እንቲፋኽ ኣልኣሂላ እዩ ነይሩ። ንሳ ከመይ ተነፊሓ ነይራ? እዚ ሓደ ካብቲ ዓላማታት ናይ ዮም ኣልቅያማ ነቢይ ሰለላሁ ዐለይሂ ወሰለም ዝሓበሩና። ወሊዛሊክ ያ እኽዋኒ እቲ ዝጠቐስናዮ እንድሕር ደኣ ሓደ ሰብ ፍልጠት ኣለዎ ኮይኑ እቲ ፍልጠት እንታይ ይገብሮ ማለት እዩ? ንዝኾነ ነገር ተሃዊኹ ንኸይዛረብ፣ ተሃዊኹ ፍርዲ ከይህብ እንታይ ይገብሮ ማለት እዩ? ሉጃም ይኾኖ፣ ተሓዚ ይኾኖ ማለት እዩ። ሕጂ እዚ እንታይ ይገብረካ ማለት እዩ? እቲ ፍልጠት ይእድበካ ኣሎ፣ ንዓኻ መንገዲ የትሕዘካ ኣሎ ማለት እዩ። ከምኡ እውን ካብ ብዙሕ ማእዘቕቲ እውን የውፅኣካ እዩ ማለት እዩ። ክንጠቅስ ኢና ኣብቲ ዓላማት ናይ ኩብራ ምስ በፅሐ ኣብቲ እዋን ደጃል እንታይ ከም ዘጋጥም እሞ ገለገለ ሰባት ኣለዉ ዝጠፍኡ፣ ገለገለ ሰባት ኣለዉ ላኪን ረቢ ስብሓንሁ ወተዓላ ዕልሚ ስለ ዝሃቦም ሱና ናይ ነቢ ዓለይሂ ሰላቱ ወሰላም ስለ ዝፈልጡ ከመይ ገይሮም ካብዚ ፍጡር እዚ ነፃ ከም ዝወፁ ከም ዝድሕኑ ካብዚ ደጃል እዚ ክንጠቅስ ኢና፣ ክንሪኦ ኢና ቢሓውሊላሂ ስብሓንሁ ወተዓላ። ስለዚ እንቲፋኽ ኣልኣሂላ እንታይ እዩ ማለት እዩ? ሓደ ካብቲ ዓላማታት ናይ ዓላማ ናይ ዮም ኣልቅያማ ቀቅድሚኡ ድመፅእ ሓደ እዩ ማለት እዩ። ከዛሊክ ዕንደ ቅያም ሳዓ እንታይ ኢሎምና ነቢይ ሰለላሁ ዐለይሂ ወሰለም? እንታይ ክበዝሕ ኢሎም? ነቅል ኣልኣኽባር ሚን ገይሪ ተሰቡት። እንታይ ክበዝሕ ኢሎም? ኣኽባር ከይተኣከድካ ከይረጋገፅካ እንታይ ምግባር? ምውራይ ማለት እዩ። ሓደ ሰብ መፂ ኢሉ ኣንተ ከምዚ እንድያ ተረኺባ ብለካ ከይረጋገፅካ እንከለኻ ደሰንብድ ጉዳይ እንከሎ ንገሊኡ ሰብ ደሕምም ጉዳይ እንከሎ ወይ ዓቢ ነገር ከቢድ ነገር እንከሎ እንታይ ትገብር ማለት እዩ? ኸላስ ብፍላይ ኣብዚ እዋንና እዚ ክንጥንቀቀሉ ዝግብኣና ንምንታይ? ሶሻል ሜድያ ኣንተሽሩሉ ዝርከብ እዋን ማለት እዩ። ኣብዚ እንታይ ይግበር ማለት እዩ? ኣብዚ እንታይ ይግበር? ኸላስ ፅሕፍ ፅሕፍ ኣቢሉ ኣብ ዋትስኣፕ ይኹን ንኩሉ ጉሩባት ይዝርግሕ። ፅሒፉ ኣብ ምንታይ ይሰድድ? ኣብ ፌስቡክ ይሰድድ። እንታይ ይኸውን ማለት እዩ? ኣብ ሓንቲ ደቂቕ ናብ ኩሉ ዓለም ትላባዕ እዛ ኸበር እሱ ዝሰደዳ ማለት እዩ። እዚ እንታይ እዩ? ሓደ ካብቲ ዓላማታት ናይ ዮም ኣልቅያማ ኣብዚ እዋንና እዚ ብዓይንና ንሪኦ ዘለና ጉዳይ ማለት እዩ። ነቅል ኣልኣኽባር ወሕሶት ድማኒ ቦግታ፣ ሓንሳብ ሓንሳብ ኣሎ ከይተኣከድካ ዝዝረብ፣ ሓንሳብ ሓንሳብ ድማኒ እንታይ እዩ ሓሶት እንከሎ እንዳተፈለጠ እንከሎ እንታይ ይግበር ማለት እዩ? ንኸፃውት ክብል ወይ ድማኒ ንኽላገፅ ክብል ወይ ድማኒ እቲ ሙስሊሚን ልልኣሰፍ ሸዲድ ኣብዚ እዋንና እዚ ናይቶም ካልኦት ህዝብታት መንገዲ ሒዝዎ ዝኸይድ ዘሎ ከምቲ ዝጠቐስናዮ ኣብቲ ዝሓለፈ ድሩስ ናትና ንሱ ኸዓ እንታይ እዩ? እትባዕ ሰነን፣ ሰነን መን ካነ ቀብለኩም ዝበልዎ ነቢ ዓለይሂ ሰላቱ ወሰላም እንታይ ድበሃል ኣሎ? ኣፕሪል እዛ ቀዳመይቲ ናይ ኣፕሪል መዓልቲ ናይ ሓሶት መዓልቲ እያ ኢሎም እንታይ ይገብሩ ማለት እዮም? ኣብ ኩሉ ዓለም ከይዱ ሽዕኡ ንገሊኡ የሰንብዶ፣ ንገሊኡ ክሳብ ሞት ደብፅሕ ይገብሮ ማለት እዩ። ንምንታይ እንድሕር ደኣልካዮ ይብለካ ላ ለማዓንቲ ናይ ሓሶት መዓልቲ እንድዩ። ናይ ሓሶት መን እዩ ሸርዒ ገይሩልካ እዚ ሓሶት ከም ድላይካ ክትሕሱ? الكذب عند الله سبحانه وتعالى من الكبائر። ኣብ ረቢ ስብሓንሁ ወተዓላ ሓሶት ካብቲ ዓበይቲ ዘንብታት ገይርዎ ረብና ስብሓንሁ ወተዓላ። ከምኡ እንከሎ ንስኻ ከመይ ጌርካ ናይ ሓሶት መዓልቲ ልክዕ ከምዚ ቁርኣን ድወረደካ ወይ ድማ ሱና ነቢ ዓለይሂ ሰላቱ ወሰላም ድበሉኻ ሎማዓንቲ ኣይትሕሰበሉን ኢኻ፣ ሎማዓንቲ ኣይትቕፃዓሉን ኢኻ ከም ተባሃልካ እንታይ ትገብር ማለት እዩ? ኣብቲ ሶሻል ሜድያ ናትካ ይኹን ወይ ድማ ኣብቲ ግሩባት ናትካ ይኹን ኣብ ገለ ይኹን እንታይ ትገብር ማለት እዩ? ሓሶት ቦግታ ምፅእ ኢልካ ንሰብ እንታይ ትገብር ማለት እዩ? ትሰናብድ፣ ልቢ ሰብ ትምሽት። ንምንታይ እዩ ዝኹሉ? ምእንቲ ክስሕቁኻ ወይ ድማ ክላገፁ እዞም ሰባት እዚኦም ኢልካ ማለት እዩ። ፈኣብ ረቢ ስብሓንሁ ወተዓላ ናይ ሓሶት መዓልቲ ዝበሃል የለን። ኣላህ ስብሓንሁ ወተዓላ ጀዓለ ኣልሓቅ ወይ ድማ ኣስድቅ ሓላል ወልከዚቡ ሓራም። ረብና ስብሓንሁ ወተዓላ ነቲ ቅንዕና እንታይ ገይርዎ? እቲ ትኽክል ዘረባ ሓላል ገይርዎ። እንተ ነቲ ሓሶት ላኪን እዚ መዓልቲ ፈልየሉ ዝበሎ ረብና ስብሓንሁ ወተዓላ ጠቕላላ የለን። ስለዚ ናይቶም ካልኦት ህዝብታት ተኸቲልካ እንታይ ምግባር? ንፀወታ ኢልካ ዋላ እንተገበርካዮ ንስኻ ምንታይ ክትፀሓፍ ኢኻ? ኣብቶም ሓሰውቲ ክትፀሓፍ ኢኻ። እዚ ሓሶት ድማኒ ነቢ ዓለይሂ ሰላቱ ወሰላም እንታይ ኢሎምና? የህዲ ኢለል ፉጁር ኢሎምና። ናብ ምንታይ ይመርሕ ኢሎም? ናብ እከይ ተግባር እዩ ድመርሕ፣ ሓሶት ኢሎምና። እከይ ተግባር ድማ ናብ ምንታይ ይመርሕ ኢሎም ነቢ ዓለይሂ ሰላቱ ወሰላም? ናብ ጀሃነም እዩ ድመርሓካ ኢሎምና። ስለዚ ወላ ንፀወታ እንተኾነ ክንገብሮ ኣይግባኣናን። እዚ ጉዳይ እዚ ክንጥንቀቕ እዩ ዘለና። ንረቢ ስብሓንሁ ወተዓላ ክንፈርሕ ይግባኣና። ኢዘን እዚ ሓደ ካብቲ ምንታይ እዩ ማለት እዩ? እዚ ሓደ ካብቲ ዓላማታት ናይ የውም ኣልቅያማ እንሪኦ ዘለና። በል ኣብዚ እዋንና እዚ ብምንታይ ማለት እዩ? ብግልፂ እተረኣየሉ እዋን እዩ እዚ እዋንና ዘለናዮ እዚ። ፈብዓይንና ርኢናዮ እቲ ስድቂ ናይ ነቢ ሰለላሁ ዓለይሂ ወሰለም። ከዛሊካ ካብቲ ዓላማታት ናይ የውም ኣልቅያማ እንታይ ኣለና? ከስረት ሸሃደት ዙር። ሸሃደት ዙር እንታይ ማለት እዩ? ቦግታ ጌርካ ምምስካር፣ ደይረኣኻዮ ነገር ምምስካር፣ ከምዚ ክበዝሕ ኢሎም። ካልኣይ እንታይ ትገብር ኢሎም? ሓቂ እንዳረኣኻ ድማ ንሓቂ ድማ ደይ ምምስካር ኢሎም። እንታይ ማለት እዩ እዚ? ነቲ ቁኑዕ ደይ ምዕዋት፣ ነቲ እከይ ተግባር ድማ ንዕኡ ከተዐውቶ፣ ንዕኡ እንታይ ክትገብር? ንዕኡ ክትናስሮ ማለት እዩ። ብዚ እዋን እዚ ከምዚ ክበዝሕ ኢሎምና ኣነቢ ሰለላሁ ዐለይሂ ወሰለም። ሊልኣሰፍ ሸዲድ፣ ያኒ ክንደይ ሰባት ከምዚ ይረኣዩ ብዚ እዋን እዚ ማለት እዩ። ድሕር ዳኣ መፂእካ ኢልካዮ ከምዝን ከምዝን እከለ ገይሩ፣ ከምዝን ከምዝን እከለ ገይሩ እንድሕር ዳኣ ኢልካዮ፣ በዚ እንታይ ይብል? ኣይነበረ፣ ያኒ ኣይረኣየ፣ ኣይሰምዐን እቲ ጉዳይ እቲ። እወ፣ እከለ ከምዚ እንዲ ገይሩ። ንምንታይ? ነቲ ዓርኩ ምእንቲ ነፃ ከውፅኦ ወይ ድማ ነቲ ዓርኩ ምእንቲ ክፈትወሉ ወይ ድማ ነቲ ሓዉ ምእንቲ ክፈትወሉ። እዚ ሰብ እዚ በዛ ምስክርና እዚኣ ዝገብራ ዘሎ ኣብ ረቢ ስብሓንሁ ወተዓላ ክንደይ ሰይኣት እዩ ዝስከም ዘሎ ማለት እዩ። ወዚ ድማ ሓደ እንታይ እዩ? ሓደ ካብቲ ዓላማታት ናይ የውም ኣልቅያማ ኣነቢ ሰለላሁ ዐለይሂ ወሰለም ክበዝሕ እዩ ድበሉና፣ ሸሃደቱ ዙር ወክትማን ሸሃደቱ ልሓቅ። እዚ ክበዝሕ እዩ ድበልዎ ነቢ ዓለይሂ ሰላቱ ወሰላም። እዚ እውን ከዛሊካ ተራእዩ ወይ ይረኣይ ኣሎ፣ ተራእዩ ወይ ይረኣይ ኣሎ እዚ ጉዳይ እዚ ማለት እዩ። ከዛሊካ ካብቲ ዓላማታት ናይ የውም ኣልቅያማ ድማኒ እንታይ ኣለና? ከስረት ኒሳ። ሱብሓነላህ፣ ደቂ ኣንስትዮ ክበዝሓ እየን ኢሎም ነቢ ሰለላሁ ዐለይሂ ወሰለም። ጠቢዓት ልሓል ሕጂ እንታይ ክንብል ኣይንኽእልን ኢና። ሕጂ ደቂ ኣንስትዮ ይበዝሓ ካብ ደቂ ተባዕትዮ ክንብል ኣይንኽእልና። ንምንታይ? ኢሕሳእያት የብልናን። ላኪን እቲ ግምት እንድሕር ደኣ ከም ግምት ክትዛረብ ኮንካ፣ ድኾነ ሰብ ኣብዚ እዋንና እዚ እንድሕር ደኣ ተዛሪብካዮ እንታይ ይብለካ ማለት እዩ? ደቂ ኣንስትዮ ዶ ይበዝሓ ወላ ደቂ ተባዕትዮ እንድሕር ደኣ ኣልካዮ፣ ጠቢዓት ልሓል ኣብ ድኾነ ገዛ ማሻኣላህ ተባረከላህ እንታይ እዩ ማለት እዩ? ሰለስተ፣ ኣርባዕተ፣ ሓሙሽተ ዋልድ ኣብ መንጎአን እንታይ ይኾኑ ማለት እዮም? ኣብ መንጎአን ክልተ ኣወዳት ጥራሕ ይህልዉ። እዚ እንታይ እዩ? ሓደ ካብቲ ዓላማታት ናይ የውም ኣልቅያማ። ከምቲ ዝበልኩኹም፣ ያኒ ሙምኪን ኣብ ዓለም ብምሉኡ እንድሕር ደኣ ተቖጺሩ ደቂ ተባዕትዮ ክበዝሑ ይኽእሉ፣ ኣብዚ እዋንና እዚ ዘለናዮ ማለት እዩ፣ ወይ ደቂ ኣንስትዮ ክበዝሓ ይኽእላ። ላኪን ነቢ ሰለላሁ ዐለይሂ ወሰለም ነጊሮምና እንታይ ክበዝሕ ኢሎምና? ደቂ ኣንስትዮ ክበዝሓ እየን ኢሎምና። በል ኢሎምና ነቢ ዓለይሂ ሰላቱ ወሰላም ኣብቲ ቅያመ ሰዓ ክቐርብ እንከሎሲ ናይ 50 ደቂ ኣንስትዮ፣ ናይ 50 ደቂ ኣንስትዮ ሓደ ናተን እንታይ ክኸውን እዩ? ሓደ ናተን ወልይ ኣመር ክኸውን ኢሎምና ነቢ ዓለይሂ ሰላቱ ወሰላም። ዓጂብ። ያኒ ደቂ ተባዕትዮ ድበሃል ድውሕደሉ፣ ንዘን ኩለንሲ ሓደ ጎነን ሓደ ቤተሰበን ወዲ ተባዕታይ ሓደ ጥራሕ ይኸውን፣ ን50 ደቂ ኣንስትዮ እንታይ ይኸውን ማለት እዩ? ሓደ ይኸውን። ገለገለ ሰባት እንታይ ኮይኑ ይርድኦም እዚ ሓዲስ እዚ? ብጌጋ ተረድእዎ ኣለዉ። ከምዚ ሓደ ሰብ ን50 ይምርዓው፣ እዚ ይኮነን እቲ ድላይ ናይቲ ሓዲስ። እንታይ ደኣ? ያኒ መስኡል ናተን ወይ ድማ ነቲ ወልይ ኣምረን ናተን እንታይ ይኸውን ማለት እዩ? ናይ 50 ደቂ ኣንስትዮ ሓደ ወዲ ተባዕታይ ድኾነሉ እዋን ክመጽእ ኢሎምና ኣነቢይ ሰለላሁ ዐለይሂ ወሰለም። ጠቢዒ እዚ ብዝሒ ናቱ ወይ ድማ ብዝሒ ናይዘን ደቂ ኣንስትዮ እዚኣተን ብድላይ ናይ ረቢ ስብሓንሁ ወተዓላ እዩ። እዚ ከምዚ ስለ ዝኾነ፣ ንሳተን ከምዚ ስለ ዝኾና ገለ ኣይኮነን። እንታይ ደኣ? ድላይ ናይ ረቢ ስብሓንሁ ወተዓላ እዩ። እዚ ጉዳይ እዚ ድማ ንሕማቕ ወይ ንጽቡቕ ዝኾነ ነገር ኣይኮነን። እንታይ ደኣ? ቢቀደሪላሂ ስብሓንሁ ወተዓላ። ካብቲ ኣስባብ ናቱ ክኾነሉ ዝኽእል ኣብቲ ዓላማት ቅያማ ክቐርብ እንከሎ ውግእ ይበዝሕ። መብዛሕትኡ ናብ ውግእ ድኣትዉ ድማ ደቂ ተባዕትዮ ስለ ዝኾኑ፣ እዚ ኣስባብ እዚ እንታይ ይኸውን ማለት እዩ? እዚ ኣስባብ እዚ ንደቂ ኣንስትዮ የብዝሕ፣ ደቂ ተባዕትዮ ድማ እንታይ ይገብር? የጉድል ማለት እዩ። ከምኡ እውን ካብቲ ኣስባብ ድማ ብድላይ ናይ ረቢ ስብሓንሁ ወተዓላ እቲ ዝውለድ ውላድ ድማ መብዛሕቲ እንታይ ይገብሮ ኣብቲ እዋን እቲ ማለት እዩ? ኣብቲ እዋን እቲ ደቂ ኣንስትዮ የብዝሐን ማለት እዩ። ደቂ ኣንስትዮ የብዝሐን። እዚ ከምቲ ዝጠቐስናዮ ንሕማቕ ወይ ንጽቡቕ ኣይኮነን። ጠቢዒ ከምቲ ዝጠቐስናዮ ኣብቲ መሰረታዊ ነገራት ናይዚ ምልክታት ናይ የውም ኣልቅያማ ድበልናዮ፣ ገሊኡ ኣሎ መጠንቀቕታታት፣ ገሊኡ ኣሎ ነቢ ዓለይሂ ሰላቱ ወሰላም ከም ኸበር ነጊሮምና፣ ከምዚ ክርከብ እዩ እዮም ኢሎምና እምበር፣ እቲ ጉዳይ እቲ እከ እዩ ወይ ድማ ከምዚ እዩ ኢሎም ኣይነገሩናን። ስለዚ እዚ ዓላማታት ናይ የውም ኣልቅያማ ሓደ ካብኡ እቲ ዝጠቐስናዮ ደቂ ኣንስትዮ ምብዛሕ። እዚ ደቂ ኣንስትዮ ምብዛሕ ድማ እንታይ ኣይኮነን፣ ያኒ ንኼር ወይ ድማ ንሸር ዓላማ ኣይኮነን። ኢነማ እሽ፣ እዚ ሓደ ካብቲ ዓላማታት ናይ የውም ኣልቅያማ ምዃኑ ጥራሕ እዩ ዘረድኣና። ሓደ ካብቲ ዓላማታት ናይ የውም ኣልቅያማ ምዃኑ ጥራሕ እዩ ዘረድኣና። ኩሉ እዚ ዝወሰድናዮ ኣሕዋተይ፣ ገሊኡ ካብኡ ተረኣየ፣ ገሊኡ ኣብኡ ንዓይሽ ኣለና ኣብዚ እዋን እዚ፣ ምሳና ኣሎ ኣብዚ እዋን እዚ ንሪኦ ዘለና። ገሊኡ ድማ ካብኡ ኣሎ ድማ እንታይ እዩ ማለት እዩ? ደይረኣናዮ፣ ገና ድመጽእ ድማ ብዙሕ ካብኡታት ድማ ኣሎ። ኩሉ እዚ ምልክታት ናይ የውም ኣልቅያማ እዩ። እዚ ጉዳይ እዚ እንታይ ክገብረና ይግባእ? ናብ ረቢ ስብሓንሁ ወተዓላ ከቕርበና ይግባእ። ናብ ረቢ ስብሓንሁ ወተዓላ ከምልሰና ይግባእ። ብፍላይ ገለ ካብኡ ስለ ብዓይንና ንሪኦ ዘለና ማለት እዩ። ገለ ካብኡ ብዓይንና ስለ ንሪኦ ዘለና፣ እዚ ድማ ስድቂ ናይ ነቢ ዓለይሂ ሰላቱ ወሰላም ዘረድእ ጉዳይ ስለ ዝኾነ፣ ነርክባ ነዛ ነብስና። ናይ ሎማዓንቲ ደርስና ኣብዚ ክንውድእ ኢና። ኣብቲ ድመጽእ ደርሲ ረቢ ስብሓንሁ ወተዓላ ብሰላም ከራኽበና እንዳለመንኩ፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና። ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውም ኣልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ኣሳዓ ንሰን እንድሕር ደኣ መጽየን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ የረድኣና። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዓለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ።